ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ፋዱስን ፈረቓን ኮይኑ ንሎሚ ቀዳም 28 ሕዳር ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ እየ። ብቐንዲ ነጥብታቱ ድማ እፍልም። ኣብ ዞባ ደቡብ ብዝተገብረ ናይ ላቦራቶሪ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ። ሚኒስትሪ ሕርሻ ኣብ መላእ ሃገር ሰፊሕ መደብ ክታበት ጥሪት የካይድ ኣሎ። መደበር ጥዕና መካዕኒለ ኣብ ምውሓስ ጥዕና ሕብረተሰብ ልዑል ኣበርክቶ ትገብር ኣላ። ኣሜሪካ ምስ ኒውክሌሳዊ መደባት ኢራን ምትእስሳር ከም ዝነበረን ዝጠቐሰተን ኩባንያታት ቻይናን ሩስያን ኣጊዳ። ፈረንሳ ኣብ ልዕሊ ፍርያት ኩባንያታት ቴክኖሎጂ ኣሜሪካ ቀረጽ እታው ክትውስን ምዃና ኣፍሊጣ። ሓደ ካብ ላዕለዎት ኣዘዝቲ ሓለዋ ሰውራን ክኢላታት ኒውክሌሳዊ መደባትን ኢራን ተቐንጺሉ። ሓበሬታ ካብ ሚኒስትሪ ጥዕና። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ሎሚ 28 ሕዳር ብዝተገብረ ናይ ላቦራቶሪ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሱ ዜጋታት፣ ሸውዓተ ኣብ መወሸቢ ማእከል እንዳ ገርግስ፣ ክልተ ኣብ መወሸቢ ማእከል ሰንዓፈ፣ ክልተ ድማ ኣብ መወሸቢ ማእከል ማይምነ ተዓቒቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ደቡብ ተዓቒቦም ሕክምናዊ ክንክን ክግበረሎም ዝጸንሑ 21 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 577 በጺሑ ኣሎ። 498 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ዝተፋነዉ ክኾኑ እንከለዉ፣ 79 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 28 ሕዳር 2020። ሚኒስትሪ ሕርሻ፣ ጥዕና ጥሪትን ዝህብኦ ምህርትን ንምዕባይ ስርዑን ግዱድን መደባት ክታበት ከም ዘካይድ ይፍለጥ። ከም ኣካል ናይዚ ኣብ መላእ ሃገር ሰፊሕ መደብ ክታበት ይካየድ ኣሎ። ካብ ጨንፈር ህዝባዊ ርክባት ናይቲ ሚኒስትሪ ዝበጽሓና ጸብጻብ ዳናይት ገብረሂወት ከተቕርቦ እያ። ሚኒስትሪ ሕርሻ ጥዕና ጥሪት ብምሕላው ዝህብኦ ምህርቲ ንምስሳን ኣብ መላእ ሃገር ሰፊሕ መደብ ክታበት የካይድ ኣሎ። ኣብዚ ኣስታት 1.5 ሚልዮን እንስሳታት ንምኽታብ ዝዓለመ መደብ፣ ሕማማት ፍሮማይ ከብቲ፣ ፍሮማይ ጠለበጊዕ፣ ሕማም ምቑላዕን ሕማም ዕቡድ ከልብን ፍሉይ ኣተኩሮ ተዋሂብዎ ከም ዘሎ ጨንፈር ህዝባዊ ርክባት ሚኒስትሪ ሕርሻ ሓቢሩ። ኣብ ሚኒስትሪ ሕርሻ ዳይሬክተር ጨንፈር ጥዕና እንስሳን ብቑልን ዶክተር ዮናስ ወልዱ ኣብ ዝሃቦ ሓበሬታ፣ ክታበት ኣብ ምውሓስ ጥዕና ጥሪት ዝህልዎ ግደ ርዱእ ስለ ዝኾነ፣ ሚኒስትሪ ሕርሻ ዓመት መጸ ዓቢ ኣድህቦ ሂቡ ከም ዝሰርሓሉ ገሊጹ። ናይ ሎሚ ዓመት ክታበት ፍሉይ ዝገብሮ፣ ካብ እንስሳ ናብ ሰብ ዝመሓላለፉ ሕማማት ከም ሕማም ምቑላ ወይ ምብርዓን፣ ተወሳኺ እውን ሕማም ዕቡድ ከልቢ ወይ ሬቢስ ንብሎ ይካየድ ኣሎ። እዘን መደባት ኣገደስቲ መደባት እየን። ነቲ ቀንዲ ምንጪ ሕማም ዝኾነ፣ ካብ ዝኾኑ እንስሳታት ጀሚርና ንምክልኻል ዝዓለመ መደብ እዩ። እቲ መደብ ብጽቡቕ ይቕጽል ከም ዘሎ፣ ዛጊት ድማ ኣስታት 300,000 ጠለበጊዕን 100,000 ከብትን ከም እተኸትባ ዝጠቐሰ ዶክተር ዮናስ፣ ብቐጻሊ ሕማማት ዝረኣየሉ ቦታታት ተለልዩ ፍሉይ ቆላሕታ ተዋሂብዎ ከም ዘሎ ኣብሪሁ። ኣብዚ ዓመት እዚ 1.5 ሚልዮን እንስሳታት፣ ዝተፈላለዩ እንስሳታት ንምክታብ መደብ ተታሒዙ ኣሎ። ክሳብ ሕጂ ከባቢ 400,000 ዝኾና እንስሳታት ተኸቲበን ኣሎ። ብዓይነት ክንርእየን ከለና፣ ከባቢ 300,000 ዝኾና ጠለበጊ ክኾና ከለዋ፣ 100,000 ከብቲ እየን። ኣብ መወዳእታ ዶክተር ዮናስ፣ ሓረስቶት ንኣገዳስነት ናይዚ መደብ ተገንዚቦም፣ ጥሪቶም ናብ ዝቐረበ ነቑጣ ብምውሳድ ብግቡእ ከኽትቡን ምትሕብባሮም ከዕዝዙን ኣዘኻኺሩ። ሓረስቶት ነዚ ነጻ ግዱድ ክታበት ዝተዋህበ ዕድል ተጠቒሞም ጥሪቶም ከክትቡ ከም ዘለዎም፣ ብፍላይ ምስ መጋሃጫ ምስ ማይን ምንቅስቓስ ኣብ ዘለወሉ እዋን ድማ ኣብ ቀረባ ዝርከብ ናይ ክታበት ቦታ ብምኻድ ጥሪቶም ከክትቡ ከም ዝግባእ ክሕብር እፈቱ። ቀረብ ማይ ከተማ ዓሰብ ንምስፋሕ ዝተጀመረ ዕዮ ብጽቡቕ ይቕጽል ከም ዘሎ ግዝያዊ ሓላፊ ኣገልግሎት ማይ እታ ከተማ ኣቶ ይርጋኣለም ገብረሚካኤል ሓቢሮም። እቲ ኣብ ቀንዲ ምንጪ ማይ ሓርሲለን ውሽጣዊ መስመራት ከተማ ዓሰብን ዝካየድ ዘሎ ስራሕ ዛጊት ልዕሊ 80 ሚእታዊት ብምስልሳሉ፣ ክረአ ዝጸንሐ ጸገም ማይ መጠናዊ ፍታሕ ክረክብ ከም ዝሓገዘ ኣቶ ይርጋኣለም ብተወሳኺ ኣብሪሁም። ውህደት ኩለን ኣካላት መንግስትን ግንባርን ዕዙዝ ተሳትፎ ህዝብን ኣብ ስሉጥነት ናይቲ ስራሕ ዓቢ ግደ ከም ዘለዎ ጠቒሱ ድማ፣ እቲ ስራሕ ምስ ተዛዘመ ጸገም ማይታ ከተማ ዘላቒ ፍታሕ ከም ዝረክብ ዘለዎ ጽኑዕ እምነት ገሊጹ። መደበር ጥዕና መካዕኒለ ንኡስ ዞባ ገልዓሎ ኣብ ምብራኽ ንቕሓትን ምውሓስ ጥዕናን ሕብረተሰብ ልዑል ኣበርክቶ ትገብር ኣላ። እታ መደበር ንነበርቲ ቁሸታት ደዋይለ፣ ሓራክ፣ መካዕኒለ፣ መካሓስ፣ ዕለውለን ባርዶሊን ኣገልግሎት ከም እትህብ ዝሓበረት ሓጋጋዝ ነርስ በየነ ሃይለ፣ ምስ ወለንታውያን ወከልቲ ጥዕና ዓዲ ብዝካየድ ጻዕሪ ተርእዮ ሕማማት ከም ዝነከየ ገሊጹ። ነፍሰ ጾራት ግዜ ሕርሰን ምስ ቀረበ ጥቓ ሕክምና ክጸንሓ ዝተገብረ ጎስጓስ ዝምስገን ውጽኢት ከም እተረኽቦ ዝጠቐሰ ነርስ በየነ፣ ብደረጃ ኮም ዝተሰርሐ መጸበዪ ክፍልታት ኣብዚ መዳይ እዚ ኣስተዋጽኦ ከም ዝገበረ ኣረዲኡ። ተገልገልቲ ኣብ ዝሃብዎ ሓበሬታ፣ ሳላቲ ብቐረባ ዝረኽብዎ ዘለዉ ኣስተምህሮን ኣገልግሎትን ጥዕና፣ ሞት ነፍሰ ጾራት ኣብ ግዜ ወሊድ ከም እተገትአ ብምሕባር፣ ነቲ ኣገልግሎት ንምምዕባል ኣብ ዝካየድ ጻዕሪ ከበርክቱ ቅሩብነቶም ኣረጋጊጾም። ኣብ ንኡስ ዞባታት ከረን፣ ሓመልማሎ፣ ዒላ በርዕድን ዓተከሌዛንን ቀረብ ደም ኣውሒስካ ህይወት ንምድሓን ዝዓለመ ውሁድ ጻዕሪ ተኻይዱ። ኣብ ሃገራዊ ባንክ ደም ኤርትራ ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም ንኤሪና ኣብ ዝሃቦ ሓበሬታ፣ ካብዘን ዝተጠቕሳ ንኡስ ዞባታት 483 ቀረጺት ደም ከም እተኣከበ ገሊጹ። ኣቶ መሓሪ ኣስዒቡ፣ ኣቐዲሙ ኣብ ተምሃሮ ጥራይ ብምትኳር ዝካየድ ዝነበረ ልግሲ ደም፣ ኣብዚ ዓመት እዚ ናብ ዝተፈላለያ ምምሕዳራት፣ ማሕበራትን ካልኦት ኣካላትን ከም ዝሰፍሐ፣ ኣፍልጦ ሕብረተሰብ እናዓበየ ብምምጽኡ ድማ፣ ሎሚ ዓመት ዝተኣከበ ደም ካብ ናይ 2019 ከም ዝዛይድ ሓቢሩ። ለገስቲ ኣብ ዝሃቦ ርእይቶ፣ ምልጋስ ደም ምድሓን ህይወት ስለ ዝኾነ፣ ኣብ ልዕሊ ልግሲ ደም ብሓፈሻ፣ ወለንታዊ ድማ ብፍላይ ዘሎ መረዳእታ ንምዕባይ ዝካየድ ጻዕሪ ብዝለዓለ ክቕጽል ተላብዮም። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ኣሜሪካ ምስ ኒውክለሳዊ መደባት ኢራን ምትእስሳር ከም ዝነበረን ንዝጠቐሰተን ኣርባዕተ ኩባንያታት ቻይናን ሩስያን ኣጊዳ። እተን ኩባንያታት ኣብ ምስግጋር ዝተራቐቐ ቴክኖሎጂካዊ ፍርያት ክነጥፋ ምጽንሐን ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ትማሊ 27 ሕዳር ኣፍሊጡ። ቻይናን ሩስያን ነዚ ኣሜሪካ ዝወሰደቶ ስጉምቲ ብዝምልከት ዘውጽኦ መግለጺ ዛጊት የለን። ኣብ 2015 ካብ ዝተበጽሐ ኒውክለሳዊ ስምምዕ ኢራን ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ከተጽንዕ ምጽንሓ ይፍለጥ። ብዘይካዚ ኣሜሪካ ምስ ኒውክለሳዊ መደባት ኢራን ምትእስሳር ከም ዝነበሮም ንዝገለጸቶም ትካላትን ውልቀ ሰባትን ካልኦት ሃገራትን እውን ክትእግድ ምጽንሓ ጸብጻባት ይጠቕሱ። ብሰንኪ እቲ ተደጋጋሚ እገዳታት ኣብ መንጎ ኣሜሪካን ኢራንን ዝጸንሐ ዘይምቅዳው ብፍላይ ካብ ዝሓለፈ ዓመት መሊሱ ከም ዝኸረረ ይግለጽ። ፈረንሳ ካብ ዝመጽእ ወርሒ ታሕሳስ 2020 ተግባራዊ ዝኸውን ቀረጽ እታው ኣብ ልዕሊ ፍርያት ኩባንያታት ቴክኖሎጂ ኣሜሪካ ክትውስን ምዃና ኣፍሊጣ። እቲ ቀረጽ ክንደይ ሚእታዊት ምዃኑ እኳ እንተዘይተነጸረ፣ ንኩባንያታት ጉግል፣ ፌስቡክ፣ ኣማዞንን ኣፕልን ዕላማ ዝገበረ ምዃኑ ሚኒስትሪ ፋይናንስ ፈረንሳ ብ27 ሕዳር ኣፍሊጡ። ነቲ ስጉምቲ ዝኾነነት ኣሜሪካ ኣብ ልዕሊ 1.3 ቢልዮን ዶላር ዝዋግኡ ፍርያት ፈረንሳ ናይ 25 ሚእታዊት ወሰኽ ቀረጽ ክትውስን ምዃና ገሊጻ ኣላ። በዚ ድማ ንግዳዊ ዝምድና ክልቲኤን ሃገራት ብኣሉታ ክጽሎ ከም ዝኽእል ክኢላታት እቲ ዓውዲ ብኣግኡ ይእምቱ። ሓደ ካብ ላዕለዎት ኣዘዝቲ ሓለዋ ሰውራን ክኢላታት ኒውክለሳዊ መደባትን ኢራን ትማሊ 27 ሕዳር ኣብ ከተማ ጣህራን ከም እተቐንጸለ ማዕከናት ዜናን መግለጺ ሰብ መዚ እታ ሃገር ብምጥቃስ ኣቃሊሐን። እቲ ካብ ቀንዲ ሃንደስቲ ኒውክለሳዊ መደባት ኢራን ዝኾነ ክኢላ ኣብ መኪናኡ እንከሎ ብጥይት ከም እተሃርመ ዝገለጸት ኢራን፣ ቀጥታዊ ኢድ እስራኤል ከም ዝነበሮ ከሲሳ ኣላ። ኢራን ነቲ ሽበራዊ ክትብል ዝገለጸቶ ስጉምቲ መልሰ ግብሪ ክትህበሉ ምዃና ትገልጽ ብምህላዋ፣ ጸጥታ ዞባ ማእከላይ ምብራቕ መሊሱ ክኸርር ከም ዝኽእል ወተሃደራውያን ተንተንቲ ይእምቱ። ይኹን እምበር፣ እስራኤል ብዛዕባ እቲ ክሲ ዛጊት ዝኾነ መግለጺ ኣይሃበትን ዘላ። ቅንጸላ ናይዚ ላዕለዋይ ወተሃደራዊ ኣዛዝን ክኢላ ኒውክለሳዊ መደባትን ድሕሪ 10 ኣዋርሕ ካብ ቅትለት ኣዛዚ ሓለዋ ሰውራ ኢራን ዝነበረ ጀነራል ቃስም ሱሌይማኒ እዩ ዝስዕብ ዘሎ። በዚ ድማ መንግስቲ ኢራን ሓያል ቁጥዐ ኣለዓዒሉ ከም ዘሎ ናይ ቀረባ ተዓዘብቲ ይገልጹ። ኤውሮጳዊ ሕብረት ብጉዳይ እቲ ቱርኪ ኣብ ምብራቓዊ ማእከላይ ባሕሪ ተካይዶ ዘላ ዳህሳስ ባህርያዊ ጋዝ ዝመጽእ ወርሒ ታሕሳስ እገዳ ከጽድቕ ከም ዝኽእል ፈረንሳ ኣሚታ። ፈረንሳ ነዚ ዝሓበረት ቱርኪ ነቲ ዳህሳሳዊ ንጥፈታት ከተቋርጾ ካብቲ ሕብረት ንዝቐረበላ ጻውዒት ብምንጻግ ንጥፈታታ ብተደጋጋሚ ተናውሖ ኣብ ዘላትሉ እዋን እዩ። ኤውሮጳዊ ሕብረት ብዛዕባ እቲ ጉዳይ ዝመጽእ 10 ታሕሳስ ኣኼባ ከካይድ መደብ ከም ዘሎ ዝሕብሩ ጸብጻባት ኣብ ልዕሊ ቱርኪ ክወስዶ ዝኽእል ስጉምቲ ከነጽር ከም ዝኽእል ይእምቱ። እቲ ሕብረት ምስ ግሪኽ ብምውጋኑ እትወቅስ ቱርኪ ብወገና ኣብ ልዕሊኣ ክውሰድ ንዝኽእል ስጉምቲ ተመጣጣኒ መልሰ ግብሪ ከም እትህበሉ ኣጠንቂቓ ኣላ። በዚ ድማ ዲፕሎማስያዊ ምትፍናን ቱርክን ኤውሮጳዊ ሕብረትን መሊሱ ክኸርር ከም ዝኽእል ተንተንቲ ፖለቲካ ይእምቱ። ቱርኪ ዳህሳስ ተካይደሉ ዘላ ምብራቓዊ ማእከላይ ባሕሪ ልኡላዊ ግዝኣታ ምዃኑ ክትምጉት እንከላ፣ ኣባል ኤውሮጳዊ ሕብረት ዝኾነት ግሪኽ ግን ግዝኣታ ከም ዝኾነ እያ እትገልጽ። ነዚ ኣብ መንጎ ቱርክን ግሪኽን ተፈጢሩ ዘሎ ዘይምቅዳው ካልኦት ሓያላን ሃገራት ኢደን የእትዋሉ ብምህላወን፣ ጸጥታዊ ኩነታት ምብራቓዊ ማእከላይ ባሕሪ ካልእ ኣንፈት ከይሕዝ ስግኣት ኣሎ። ኣብዚ እዋን እዚ ኣብ ሰፊሕ ክፋል ኣውስትራልያ ተኸሲቱ ዘሎ ክቱር ዋዒ ዝዓብለሎ ኩነታት ኣየር ኣብ ህዝቢ ማሕበረ ቁጠባዊ ጸገማት ፈጢሩ። ኣብ ገለ ከባቢታት እታ ሃገር መጠን ዋዒ ልዕሊ 40 ዲግሪ ሴንቲግሬድ በጺሑ ከም ዘሎ ዝሓበሩ ጸብጻባት ሜትሮሎጂ፣ ህዝቢ ናብ ገማግም ባሕሪ ክውሕዝ ጀሚሩ ከም ዘሎ ኣረዲኦም። መጠን ዋዒ ኣብ ዝመጽእ ቀዳመ ሰንበት ክዛይድ ከም ዝኽእል እዮም እቶም ጸብጻባት ብተወሳኺ ዝእምቱ። እዚ ከምዚ ኢሉ እንከሎ፣ ብሰንኪ እቲ ኩነታት ኣየር ሓደጋ ባርዕ መሮር ክኽሰት ከም ዝኽእል፣ ከም ሳዕቤን ድማ ሰብኣውን ንዋታውን ክሳራታት ከየስዕብ ስግኣት ኣሎ። ዝሓለፈ ክረምቲ ኣብ ሰፊሕ ክፋል ኣውስትራልያ ብዝተኸስተ ሓደጋ ባርዕ መሮር 33 ሰባት ክሞቱ እንከለዉ፣ ቢልዮናት እንስሳታት ዘገዳም ድማ ግዳይ ሞት ወይ ስደት ከም ዝኾኑ ይዝከር። እቲ ሓደጋ ኣብቲ ከባቢ ብዝተፈጥረ ክቱር ዋዒ ዝሰዓበ ምዃኑ ክኢላታት ሜትሮሎጂ ይገልጹ። መንግስቲ ቱርኪ ኣብ 2016 ኣብ ዝተኻየደ ፍሹል ፈተነ ዕልዋ መንግስቲ ኢድ ከም ዝነበሮም ንዝገለጾም 337 ሰባት ንሕልፈት ክእሰሩ ወሲኑ። ሓያሎ ካብኣቶም ኣባላት ሓይሊ ኣየር ብሓፈሻ፣ ኣብረርቲ ድማ ብፍላይ ብምዃኖም፣ ላዕለዋይ ቤት ፍርዲ ቱርኪ ብ26 ሕዳር ኣብ ዝወዓሎ መጋባእያ ኣፍሊጡ። መስርሕ ፍርዲ ናይቶም ኣብቲ ፈተነ ዕልዋ ከም እተሳተፉ ዝተጠርጠሩ ካልኦት ይቕጽል ከም ዘሎ ዝገለጸ እቲ ቤት ፍርዲ፣ ቁጽሪ ንሕልፈት ዝፍረዱ ክውስኽ ከም ዝኽእል ኣሚቱ ኣሎ። እቲ ቤት ፍርዲ ምስቲ ፈተነ ዕልዋ ብዝተኣሳሰር ንሕልፈት ዝፈረዶም ገበነኛታት ልዕሊ 2500 በጺሑ ኣሎ። ምስቲ ኣብ መፋርቕ ወርሒ ሓምለ 2016 ዝተኻየደ ፍሹል ፈተነ ብዝተኣሳሰር ኣማኢት ኣሽሓት ሰባት ከም እተኣስሩን ካብ ስራሕ ከም እተባረሩን ጸብጻባት ይጠቕሱ። እቲ ፈተነ ኢድ ግዳማውያን ሓይልታት ከም ዝነበሮ እዩ መንግስቲ ቱርኪ ክወቅስ ጸኒሑ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።